ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓብን፣ ኣነ ልሙድ ሓውኩም ኣብርሃም ፈልጡኒ ኢኹም። ሎማዓንቲ ከም ኩሉ ግዜ መጺአ ክዛረብ ምሳኹም ብዛዕባ ጉዳይ ሃገርና። ናይ ሎማዓንቲ መደብ ሓንቲ ሕቶ እያ ንህዝቢ ኤርትራ። ከመይ ገይሩ ይከኣሎ ገብረስላሴ በቲ ሓደ ገጽ፣ ሃኣ ኣዱብሊና በቲ ሓደ ገጽ፣ ክንድዚ ቫልዩ፣ ክንድዚ ኣቴንሽን ካብቲ ህዝቢ ኤርትራ ብፍላይ ኣብ ዲያስፖራ መጾም ኣሎ? እንታይ እዮም ሶም ገብሩ ዘለዉ? ንሕና ብኦም ብዙሕ ዛረብ፣ ብኦም ብዙሕ ዝሓስብ፣ ናይ ህጂ ሆንኩን ናይ ህጂ ኩነታት ሆንኩን ማለት ካብ ነዊሕ ግዜ ኣትሒዙ ኣነ ኣብቲ ደንበ ፍትሒ ምስ ኣተኹ ነዚኦም ክልተ ብዙሕ ግዜ የሪኦም ኣብ ማእኸል ናትና ዲስካሽን ክኣትዉ። ነቲ ይከኣሎ ገብረስላሴ ቀደም ብሎክ ገይረ ኣብቲ ናተይ ፌስቡክ ኣውፅኤ ንዓይ ፍሬንድ ሰዲዱለይ ነይሩ። ምስ ረኣኽዎ ሓንሳብ መፂኡ ንህዝቢ ትግራይ ይመስል፣ ሓንሳብ መፂኡ ዘራየ ይመስል፣ ሓንሳብ መፂኡ ኮንሰርቫቲቭስ ክኸውን ደሊ። እቲ ናቱ መትከል በቃ ኣብ ሰሙን ቀየር ኮይኑ። ሽዑ ምስ ረኣኽዎ ከምኡ ዓይነት ስራሕ ሽዑ ምስ ህግደፍ ሰኣል፣ ምስ የማነ ማንኪ ተሳኢሉ ርእየ፣ ምስ ብዙሓት ዝተፈላለዩ ኣባላት ናይ ህግደፍ። ሕጂ እንታይ ዓይነት ሰብ እዩ እዚ ክርዳኣኒ ኣይከኣለን። ስለዚ ከምዚ ዓይነት ሰባት ሓደገኛ ስለ ዝኾኑ ኣውፅኤ ዳይሬክት ኣነ ንባዕለይ ኣነ ኣብርሃም ማለት። ግን ኣብቲ መደባት ናይ ካልኦት ኣብቲ ደንበ ፍትሒ ነዊሕ ዘለዉ ሰባት እቶም ላይፋት ብፍላይ ዝወፁ ብዙሕ ግዜ ኣብኡ ሰምዖ ነይረ። ከም ሓዎም መሲሉ ኣብኡ መፂኡ ዛረብ፣ ብቴሌፎን ተኮይኑ ወይ ብቪድዮ ኮይኑ ዕልል፣ ናቱ ሓሳባት ጉስጉስ ከም ድላዩ ኣብኡ ምስኦም ነይሩ። ሕጂ ኩላሃትኩም ህዝቢ ኣንጻር ንዑ ተበጊስኩም። ሕራይ ይርዳኣኒ፣ ትገበሮ ጌጋ ትገበሮ ገበን ዓብዪ እዩ። ኣብዚ ንህለ ስምዑ ሕጂ። ተው ኣብን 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 ተው ኣብን። ናይ ኣምሓራ ውድብ ኣቋም ዘይብሎም ኦሮሞ ነይሮም። ናይ ኦሮሞ ውድብ ተው ኦሮሞ ተው ኦሮሞ ምንም ኣቋም የሌለው። ብሓንቲ መዓልቲ ሓደ ኣብ ኣሕመድ ዝበሃል መፂኡ ናይ ህዳሴ ውድብ ሬኔሳንስ ፓርቲ ንግበር ንዋሃድ ንዋሃድ ኢልዎም ብሓንቲ መዓልቲ ተዋሃሂዶም ምስ ህዝቦም ከይተረዳድኡ ናብ ህዝቦም ከይተመለሱ። እንታይ እዩ ዘርእየካ? እቶም ኦሮሞ፣ እቶም ኣምሓራ፣ እቶም ዓፋር፣ እቶም ዓፋር ኢትዮጵያ ከማን ቱ ዓፋር ኢትዮጵያ ከማን ኩልኹም፣ እቲኦም ሶማሌ ኢትዮጵያ ቱ ሶማሌ ኢትዮጵያ፣ ሌላ ምን አለ? ደቡብ ህዝቦች፣ ደቡብ ህዝቦች ቱ ደቡብ ህዝቦች፣ ሌላ ምን አለ? ቤንሻንጉል ቱ ቤንሻንጉል፣ ሌላ ምን አለ? ማን አለ የቀረ? በዛ ኣሶሳ ከኣ ኣላ ሓንቲ ክልል፣ ሓንቲ ክልል ኣላ ናይዞም ደቡብ ሱዳን ቱ። ኣብ ኢትዮጵያ ኣብዛ ወይ ከየለ መስመር እዩ ሓይልና፣ ህዝቢ እዩ ሓይልና፣ ወይ ከይንሰዓር። መስመር እዩ ሓይልና፣ ህዝቢ እዩ ሓይልና፣ ወይ ከይንሰዓር። ቪቫ ህወሓት፣ ቪቫ ህዝቢ ትግራይ። መስመር እዩ ሓይልና፣ ህዝቢ እዩ ሓይልና፣ ወይ ከይንሰዓር። ጸላእትና። መስመር እዩ ሓይልና፣ ህዝቢ እዩ ሓይልና። መስመር እዩ ሓይልና፣ ህዝቢ እዩ ሓይልና፣ ወይ ከይንሰዓር። ዘይንሰግረሉ የለን። መስመር እዩ ሓይልና፣ ህዝቢ እዩ ሓይልና፣ ወይ ከይንሰዓር። ሚልዮን ኩምብላዳት ኣብ ቅድሜና ይንበር። ዝተጠ መከራ ብኢታት ይከፈል። መስመር እዩ ሓይልና፣ ህዝቢ እዩ ሓይልና፣ ዓወት እዩ። መስመር እዩ ሓይልና። የኢትዮጵያ ፌዴራል መሆኗ ህወሓት በጣም ጠቀማችሁ። በጣም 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 ታገለግላችኋለች። እናንተ ግን የቀን ጅብ ትላላችሁ። የቀን ጅብ፣ የቀን ጅብ፣ የቀን ጅብ አሁን ያስተማራችሁ ኢትዮጵያ በዓለም ሳተላይት ትሰራ ያለች እንዴት የቀን ጅብ ይሆናል? ያ አንተ ውሸተኛ ኢትዮጵያ። አማራ፣ አማራ የአብን አማራ ብሔራዊ ንቅናቄ የህዝቦች ምናምን የሚባል ነበረ ድርጅት፣ በኋላ እንደገና አብን ተባለ። አንተ አማራ ቶ አቋም የሌለህ፣ ስለ አማራ የማታስብ፣ አንተ ዝም ብለህ ሀገሪቱን ሁሉ መግዛት የምታስብ ቶ አቋም የሌለህ ወደ ህዳሴ ለምን ገባህ? ኦሮሞ፣ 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 እነ ለማ መገርሳ የኦሮሞ ኦዴፓ፣ ኦሮሞ ዲሞክራሲያዊ ፓርቲ፣ ቶ ኦዴፓ፣ ቶ ኦሮሞ፣ ኦሮሞ አህያ፣ ስለ ማንነት አታስብም? ለምን አፈረስከው ይሄ ድርጅት? ይሄ ድርጅት ለምን አፈረስከው? ምንድነው ህዳሴ? በህዳሴ አይሰራም። አሃዳዊነት በኢትዮጵያ አይሰራም። ለትግራይ ለማጥቃት ነው ያሰባችሁ፣ ትግራይ አትጠቃም። ወደ ትግራይማ እንደዚህ መንካት አትችሉም። እናንተ አህያ ወደ አህያ ጋላ ጋላዎች። ሌላ ማን አለ? ማን አለ? እነዚህ ኢትዮጵያዎች እስከ ኢትዮጵያን እንስደባት። በዚህ ደቂቃ እንስደባት። ይሄ ጨምላቃ ኢትዮጵያ እንስደባት። እንስደባት። ኦሮሞ እንስደብ፣ አማራ እንስደብ፣ አፋር እንስደብ፣ ቶ። ሌላ ምን አለ? የደቡብ ህዝቦች እንስደብ። ቶ። ድርጅታችሁ የደቡብ ህዝቦች ድርጅት አሁን የት አለ? የት አለ? ፌዴራሊዝም ይሰራ ነበር። ፌዴራሊዝም ከቆመ የሚሰራ ሌላ ምንም ምርጫ የለም። ዓለማችን አሁን ግማሽ የዓለም ሀገሮች በፌዴራሊዝም ስርዓት እየኖሩ ናቸው። ይሄ የሬኔሳንስ ፓርቲ አይሰራም፣ አይሰራም፣ አይሰራም። ይሄ ነው ንግግሬ። እኔ አልጽፈውም፣ ያለኝ ነው ማወራው። ወደ ፌዴራሊዝሙ፣ ወደ በፊት የነበሩ ድርጅቶቹ፣ ወደ ኢህአዴግ ካልተመለሳችሁ ኢትዮጵያ ምን ትሆናለች? ኢትዮጵያ በቃ አፈር ትሆናለች። ኢትዮጵያ የደም ሰፈር ትሆናለች፣ ትደኸያለች። ትግራይ ግን አትነኳትም። ትግራይ አሁንም መገንጠል ትችላለች። እንደ አገር ሁና መገንጠል ራሷ ማንነት አላት፣ የአስተዳደር ችሎታ አላት። ትግሬ፣ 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 ትግሬ የቅዱስ ያሬድ ታሪክ፣ የማርያም የአክሱም ጽዮን ታሪክ፣ ቤተክርስቲያናችን አማራ እኛ የምትሉት ሁሉ ትግሬ ነው፣ አክሱም ነው። ሁሉ የኢትዮጵያ ስልጣኔ ፊደሉ፣ ቅዱስ ያሬዱ፣ ሁሉ በቃ። ከምቲ ዝረኣኹሞ ኣብዚ ሃማን ብዙሕ ይጸርፍ ዘሎ፣ ንኦሮሞ ይጸርፍ ኣሎ፣ ንሶማሊ ይጸርፍ ኣሎ፣ ንብዙሕ ህዝብታት ይጸርፍ። ንባዕሉ ነብሱ ከም ትግራዋይ ኣምሲልዋ። ስለዚ ንሕና ከመይ ጌርና ኢና ብከምዚ ዓይነት ሰባት ብቀሊል ክዕሾ ኣለና? ከመይ ገይሮም እዞም ሰባት ኣብ መንጎና ኣትዮም ክንድዚ ንዓና ናብ የማንን ጸጋምን ክደፍኡና ክእል ኣለዉ? ብጣዕሚ ከቢድ እዩ። ኣነ ሕጂ እንታይ እገብር ኣለኹ? ክርዳእ ፍትን ኣለኹ። ስንታይ ህዝቢ ኤርትራ ኣብዚ ዕለት፣ ኣብዚ ዓመት 2020 ኣብዚ ድሑር ፖዚሽን ተሪፉ ዘሎ፣ ኣብቲ ናቱ ደላይ ፍትሒ ምንቅስቃስ ማለት። ሽዑ ኣነ ከምዚ ኣናላይዝ ክገብር ተኮይነ፣ ከም ዓይነት ከም ይካኣሎ ገብረስላሴ ዓይነት ሰባት ተሪአ ቁሩብ ርዳኣኒ ኣሎ። ሰባት ብቀሊል ኣብ መንጎና ኣትዮም ንዓና ናብ ዘየድልየና ነገራት ክደፍኡና ክእል እዮም፣ ክዕሹና ክእል እዮም። ከምኡ ኢኻ ከምቲ ኢሳያስ ዝገበሮ ኣብ ኤርትራ ንዓና መሲሉ ኣትዩ ሎማዓንቲ ስቲል ኣብታ ኮርሱ ኮፍ ኢሉ ኣሎ፣ ነታ ኤርትራ መራሕ ኣሎ፣ ወላ ሓደ ከውድዕ ይከኣለን። ስንታይ ንዓና ሰብ ብቀሊል ይጻወተና ክእል። ሽዑ ምስ ሓለፈ እቲ ነገር፣ ኩሉ እቲ ነገር ምስ ሓለፈ፣ ሽዑ እቲ ህዝቢ ለዓል። ከምዚ ሕጂ ይካኣሎ ኩሉ ህዝቢ ተላዒሉ ጸርፎ ኣሎ፣ ኩሉ ቻናላት ብኡ ዝርግሕ ኣሎ። ብጣዕሚ ተኣምር እዩ። ከምኡ ኣብቲ ጉዳይ ናይ ኣዶ ብሊና ሓለፈ ግዜ ሃማ ተዛሪብኩም ነይረ። እሳ ሓንሳብ መጽያ ክርስትያን እያ፣ ሓንሳብ መጽያ ኣስላም እያ፣ ሓንሳብ መጽያ ጴንጤ እያ። ከም ድላያ ቀያየሮ እቲ ሃይማኖት። ስንታይ ኣቴንሽን ምእንቲ ክፈጥር፣ ቫልዩ ንዓ ምእንቲ ክህብዋ፣ እቲ ሰብ ምእንቲ ብኣ ክዛረብ። እዚ ናታ ስትራቴጂ እዩ። እሳ ሓደ ስታር እያ ክኸውን ደሊ፣ ብዙሕ ግዜ ኣረዲኤኩም። ሕጂ ሃሪእዋ ኣለኹም። ምስ ዓርካ ተሳኢላ፣ ምስ ዓርካ ፕሮፋይል ገይራ፣ ምስ ሓደ ጻዕዳ ከምኡ ኢላ ሃጉስኩስ ኣላ። እቲ ሰብ ኩሉ ብኣ ክዛረብ ጅምር ኣላ። ኣብኡ ኢላ ስዕሞ ትማሊ ኣስላም ነይራ፣ ብዛዕባ ሻርያ ዛረበኩም ነይራ፣ ብዛዕባ ኩራን። ሕጂ ሎማዓንቲ መጺኣ ኸኣ ምስ ሓደ ጻዕዳ ሰኣል ኣላ፣ ምስኡ ብሓንሳብ ስፓጌቲ እናበልዐት፣ መግቢ ስኢላ ትፍሎ፣ ጨጉራ ማይ መልኦ፣ ገጻ ገለ ለኽዮ መግቢ What happened? Why are you sweating? Why are you sweating? Jag orkar inte. Why are you sweating, baby? No, you will not die. You will not die, baby. It will be fine. It will be fine. Don't worry. Jag orkar inte heller. It's okay. It's okay. Whew. ኣፍሪካ መውዛል ኣብ ኤርትራ መግቢ ስለ ዘይብሎም፣ መግቢ ስኢኖም፣ ማይ ስኢኖም ሞቱ ኣለዉ። ንስኻ ማይ ኣብ ርእሳ ደፍኦ፣ መግቢ ስኢላ ድርብዮ ኣብ ጣውላ። ስለዚ እስኹም ንባዕልኹም ግን ህዝቢ ኤርትራ፣ እቲ ሕቶ እንታይ እዩ? እቲ ሕቶ ንዓኹም ህዝቢ ኤርትራ። ሰብ መውት ኣሎ። መንእሰይ ሞቱ ኣሎ ኣብ ጀርመን። ሕጂ ኣነ ክልተ ሰለስተ መደባት ኣምጽእ ብዝሞቱ መንእሰይ። ብኦም ወላ ሓደ ኣይዛረብን፣ ብኦም ወላ ሓደ ኣይግደስን። በዚኦም ሰባት ግን ብዙሕ ኣገደስነት ረኽቡ፣ ብዙሕ ኢንተረስት ረኽቡ እዚኦም ሰባት። ተሓቲትካዮ ሽዑ ነቲ ሰብ፣ ነቲ ደላይ ፍትሒ፣ ዋ፣ እዚኦም ስብካ እዮም፣ እዚኦም ከምዚ እዮም፣ እዚኦም ከምዚ እዮም ኢልኩም ሽዑ ጸርፍዎም። ግን ኣብቲ ፈለማ ስምታይ ንዕኦም ከምኡ ኢልኩም ድርብዎም የለኹምን። ስምታይ መጀመርታ ኣብቲ ክዕንቅፉኩም ኣለዎም። ስምታይ መጀመርታ ክዕንቀፍ ኣለዎ ህዝቢ ኤርትራ፣ ምእንቲ ክርዳእ። ስምታይ እናፈለጠ ጋገ ኣሎ ህዝቢ ኤርትራ። ስምታይ ኣቀዲምና ንሕና ንዖም ብሎክ ክገብሮም ክእል ኣለና። ሕጂ ነዛ ኣዶ ብሊና ሪእዋ ኣለኹም፣ እንታይ እገብር ዘላ ሰበይቲ። ግን ኣብቲ ናታ ላይፋት ተወፅያ 7000 ንዓ ሰምዕዋ ኣለኹም። ካልኦት ምሁራት ሰባት ተወፂኦም ናብቲ ላይፋት፣ ኣቦታት፣ ኣዴታት፣ ምሁራት ናይ ኤርትራ ማለት፣ ነዊሕ ተቃለሱ ነታ ሃገር ኤርትራ። ሕጂ ወፂኦም ዛረቡ ኣለዉ፣ ኣነ ሪኦም 20 ሰብ፣ 30፣ 50፣ 100 ይሰምዕዎም ኣብቲ ላይፍ። ሼር የግብልዎን፣ ወላ ሓንቲ ንዕቅዎም። ኣዶ ብሊና ወፃ 7000 ይሰምዕዎ። እዚ ይካሎ ገብረስላሴ ወፂኡ ኢሉ ብኣምሓርኛ ተዛበ እናፀረፈ 3 4000 ይሰምዕዎ። ሕጂ ደጊሙ ተወፂኡ፣ ደጊምኩም 5 6000 ክሰምዕዎ ኹም ናይ ግድን። ኣነ ብሎክ እየ ገይረ። ኣይሪኦን እየ ተወፂኡ ላይፍ፣ ኣይግድሰኒኒ። ስለዚ ኣነ ብዙሕ ግዜ ነገረኩም፣ ኣብቲ መጽሓፍ ቅዱስ ኣነ ኩሉ ክረኽብኹም፣ ኣብቲ ቁርኣን ክረኽብኹም። ኣሎ ሰብ ብመልሓስ ዝዛረብ፣ ኣሎ ሰብ ብሓቂ ነቲ ናቱ ሕብረተሰብ ኢሉ ዝዛረብ፣ ፕሮፌቲክ ዛረባ ማለት። 1 ኮሪንታስ 14። ስለዚ ባዕልኹም ክሓስብ ኣለኩም። ንሕና እንታይ ኢና ንደሊ ዘለና? ናይ ብሓቂ ለውጢ ተደሊና ንኤርትራ፣ እሱ እዩ ናንቲ ቀንዲ መልእኽቲ። ኩሉ ግዜ ማይ ናሰተና፣ ወልፍታት ደው ኣቢልና፣ ቁማር፣ ከምዚ ዓይነት ነገራት ገዲፍካ፣ ንከምዚኦም ዓይነት ሰባት no attention, no interest። እታ ናትካ ዕላማ ጥራሕ ቅድሚኻ ክህሉ ኣለዋ፣ ሕግን ፍትሕን ንኤርትራ። እንታይ ንዑ ክገብር ዘለና ሚት ነዚ ክፍጽሞ ኣብቲ መገዲ ክፈልጦ ኢና። ተረዲእኩም ክቡራት ኣሕዋተይ? ስለዚ ናብቲ ቅኑዕ መገዲ ንመለስ። ናብዚኦም ዝሞቱ ዘለዉ መንእሰይ ናብኦም ንጠምት። ረእዮም ህዝቢ ኦሮሞ፣ ሓደ ናቶም ደራፊ ተቃላሳይ ናቶም ቀቲሎሞ፣ በቃ ኣብ ኢንግላንድ ሃማ ከይዶም ንሃይለ ስላሴ ናቱ ታሽሙ ኣውዲኦሞ። ረእዮ ህዝቢ ኦሮሞ፣ ንዖም ሓገዝ የድልዮም እዩ። ንባዕሎም እሶም ናቶም ነገር ፍጽምዎ ኣለዉ። ከማን ኣይሆኑን። ናትና ምሁራት፣ ናትና መራሕቲ ናይ ሃይማኖት ክርስትያን ተኮይኑ ወይ ኣስላም ተኮይኑ ኣሲሮም ወላ ሓንቲ ገብር የለና። ናቶም ሓደ ቀቲሎሞ፣ በቃ ኩላታ ኦሮሞ ኣብ ሙሉእ ዓለም ዘላ ተሲኣ ተላዒላ ንህለት። ተረዲእኩም? ብኦም ክዛረብ የድልየናን እዩ። ናብ ናትና ጉዳይ እንመለስ ብለኩም ኣለኹ። እዚኦም ብርቱዓት እዮም፣ እዞም ኦሮሞ። ሪኦም ኣለኹም። እዞም ሓያላት እዮም። በቃ ናቶም መሰል ኢሎም ነዛ ኢትዮጵያ ሃማን ከፍርሱዋ እዮም። ዶክተር ኣብይ ናቶም እንተኮይኑ ሃማን ብሹም፣ ብደም፣ ብርእሲ ናቶም ኣይኮነን። ብርእሲ ኣብ ካልእ መደባት እዩ ዘሎ ዶክተር ኣብይ። ስለዚ ነዞም ኦሮሞ ኣሕዋትና ምስኦም ኣለና፣ ነግድ ናቶም ቃልሲ ንሕግን ፍትሕን ሃማን ኣብቲ ናቶም ጉዳይ፣ ግን ነቲ ናትና ቃልሲ ክርስዑ የብልናን። እሱ እዩ ናተይ ቀንዲ መልእኽቲ ሎማዓንቲ። ስለዚ ረእይዎም ደጊምኩም ንህለ ናቶም ኣክሽን ናይዞም ኣሕዋትና ረስዕዎም ነዚ። Available around here. But as a homeless man, it's difficult to buy a watch, right? እዋይ፣ እዚ ከምዚ። Oh my God. I will not convert to Muslim, to Islam. No. Why they are asking for religion? I don't know. Thousand questions. I don't know. We say it doesn't make sense. We don't need to talk about religion. No, religion is not interesting in a relationship. Yes. Don't. Wait, wait. Oh my God. She is crazy. Who? Me? It's not me. I'm not a she. So it must be she. Oh. I am crazy. ዊንትየ፣ ዊንታ ፍቅሪ ምስ ኩሉ፣ I miss you so much. ከመይ ኣለኺ? She is my best fan. Say hi, ዊንታ። ስለዚ ክቡራት ኣሕዋተይ፣ ኣብ ቀጻሊ ኣነ እንታይ እብለኩም፣ ኣነ ተስፋ ገብር እስኹም ኣብቲ ላይፋት ናይ ኣቦታትና፣ ንኣሕዋትና፣ ኣዴታትና ፓርቲሲፔት ክገብሩ፣ ነቲ ናቶም ላይፋት ሼር ክገብሩ፣ ኣብኡ ከይድኩም ምሶም ዲስካሽን ክገብሩ፣ ሃማን ተተጋግዮም ክሰምዕዎም። ስምታይ እዚኦም ናይ ብሓቂ ሕግን ፍትሕን እዮም ደልዩ ዘለዉ ንኤርትራ፣ ንዕኦም ቃለሱ ዘለዉ። እዚኦም በዓል ኣዱብሊና፣ በዓል እዚ ቃሎ ገብረስላሴ ጥራሕ ናይ ኣቴንሽን እዮም ዝሰርሑ ዘለዉ፣ ብመልሓስ እዮም ዝሰርሑ፣ ነግረኩም ኣለኹ። ስለዚ ነዚኦም ብሎክ ግበርዎም፣ ነዚኦም ክሰምዕዎም ሃማን የድልየኩም። ስምታይ ነዚኦም ኣቴንሽን ክቦም? ኣብ ናይ እያሱ ኣንዳ ኣሚለ ዝበሃል ኣሎ ሓደ ዝኣቱ ሰብኣይ ንዑ፣ ኣብርሃም ፋ፣ ሰልጠነ ተፈታዊ፣ ፌቨን ዌንቸር፣ ትርሃስ ተወልደ፣ ክብርቲ ኣዴና ኣላ፣ ሰምሃር ኤሪና ፒስ፣ ሽዑ ኣሎ ሓደ ከዓ ተስፋ ገብር ኢሉ ዝኣቱ ምሁር ሰብኣይ። ነዚኦም ሕጂ ኣብ ርእሰይ ዘለዉ እዚኦም ኣለዉ። ሕጂ ቁልጡፍ ዝፈለጥኩዎም ካልኦት ብዙሓት ኣለዉ። ነዚኦም ናቶም ላይፋ ተሪኢኹም ሼር ግበርዎ፣ ስምዕዎ፣ ፓርቲሲፔት ግበሩ። ብፍላይ ኩላትኩም መንእሰይ ይብለኩም ኣለዉ። እዚኦም ንብሓቂ ንሕግን ፍትሕን እዮም ቃለሱ ዘለዉ። እዚኦም ካልኦት ንኤንተርቴይንመንት እዩ። ኤንተርቴይንመንት ተደሊኹም ክንዲ ነዚኦም ርእይዎም ብሓቂ ኤንተርቴይነር እዩ። ከም በዓል ዊል ስሚት፣ ደንስል ዋሽንግተን ኣለዉ፣ ጸለማት ብርቱዓት ኣብ ናይ ኣሜሪካ ኮሜዲ ዝሰርሑ፣ ንዖም ስምዕዎም። እንታይ ነዚኣ ስኢልኩም ኣዱብሊና ስምዕዎም መዋእልኩም። መግቢ ድርቢ ከም ዝገብር፣ ብኣስላም ሽጉጥ፣ ከምዚ ክብሪ ዘይብላ ኣብ ሃይማኖት ዝሕዝን እዩ። ንሕና ኤርትራውያን ካብቲ ናትና ሽግር ክወፅእ ተደሊና ዲስታንስ ክገብር ክእል ኣለና ካብ ሕማቕ ዝኾነ ነገራት፣ ካብ ሕማቕ ዝጉስጉስ ሰብ። ናብ ኣምላኽ ክምለስ ኣለና። ቃል ኣምላኽ ዝጉስጉስ ሰብ ኩሉ ሳዕ ደግፍዎ። እዚኦም ናይ ሃይማኖት ዝሰርሑ ሰባት ዘይግድስ ኣይና ሃይማኖት፣ ኣስላም ተኮይኖም ክርስትያን ተኮይኖም ኣይግደስኒ፣ ንዖም ናቶም መደባት ሼር ግበርዎ፣ ሓግዝዎም። ኣብ ከምዚ ኩነታት ከምዚ ሕጂ መንእሰይ ተሞይቶም ኣብ ጀርመን ሕጂ ሞይቱ እዚ መንእሰይ ሓውና እስካብ ሕጂ እቲ ቀታሊ ኣይተረኸበን። ሼር ግበርዎ እቲ ጉዳያት ኣብኡ እቲ መደባት ዝርጋሕ ዘሎ፣ ሓግዝዎም ነቶም ስድራ ቤት። ተረዲእኩም? ኣሜሪካ ሞይታ ኣላ፣ ሰለስተ ቆልዑት ሞይቶም፣ ገንዘብ እክብ ኣሎ፣ ሼር ግበርዎ ነቲ መደባት። ክፍለ ክንቶይንኩም ሼር ግበሩ። ስለዚ ሰላም ዓርቢ ሰላም ቀዳም ከረሃብ ኢና። በዓል ሰላማት ኦረባ ቻው። ናትኩም ሓውኩም ኣብርሃም ውላድ ዲያስፖራ ካብ ጀርመን።